ሰማዕቲ ሕድሪ ሃገር፣ ዋልታ ሃገር፣ ንቐውም ሓራ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ንሕናን ጎደቦናን። ኩነታት ጎደቦና፣ ቀርኒ ኣፍሪቃን ቀይሕ ባሕርን ዕለታዊ ብማዕከናት ዜና እንከታተሎ ዘለና እዩ። ዓመቱ ዝረገጸ ግጭት እስራኤልን ቃዛን ዘስካሕክሕ ሳዕቤናቱን ገና ከየብቅዐ ናብ ሊባኖስ ልሒሙ ኣሎ። እስራኤል ምስ ኢራን ኮነ ዕጡቓት የመንን ካልኦት ናይ ማእከላይ ምብራቕ ሓይልታትን ኣብ ከቢድ ምትፍናን ትርከብ። ኣብ መጻብቦ ባብኤል መንደብ ዘሎ ጸጥታዊ ሃዋህው ነቲ ቀንዲ ማያዊ መስመር ዓለምና ኣብ ስክፍታ ኣውዲቑ ዓለማዊ ስግኣት ኮይኑ ይርከብ። ኲናት ሓድሕድ ሱዳን፣ ውሽጣውን ፖለቲካውን ቅልውላው ክልላት ኢትዮጵያ ድማ እቲ ብቐረባ ንሰላምን ጸጥታን ዞባና ሓምሪግዎ ዝርከብ ክስተት ኮይኑ ኣሎ። ኣብ ከምዚ ዝኣመሰለ ጎደቦ፣ ሓይልታት ምክልኻል ኤርትራ ሃገራውነቱን ብቕዓቱን ዓቂቡ፣ ውሽጣዊ ሰላሙ ኣብ ዘውሓሰሉ፣ ኤርትራን ህዝባን ደሴት ሰላም ኮይኖም ኣለዉ። እዚ ብቐንዱ ውጽኢት ፖለቲካውን ስነ ኣእምራውን ብቕዓት ህዝብና፣ ልዑል ሃገራውነት፣ ሓድነትን ስኒትን፣ ሓጺናዊ ዲሲፕሊን፣ ርእሰ ተኣማንነት፣ ርእሰ ምርኮሳን ጽኑዕ ምትእስሳር ህዝቢ፣ ሰራዊትን መሪሕነትን ዝመለለይኡ ሃገራዊ ክብርታትና እዩ። ከም ሃገራዊ ሰራዊት ኣብ ዘይርጉእ ዘባውን ዓለማውን ኩነት ክህልዎ ዝግባእ ትኩርነት ንጹርን ዘይማትእን እዩ። ወትሩ ሰላምን ርግኣትን ንምውሓስ ብልጫታቱ ብምዕቃብ ንዝያዳ ክብርታት ኣበርቲዑ ክሰርሕ ግዜን ህሉው ኩነታትን ዝጠልቦ ድርኺት እዩ። ኣብ ርእሲ እዚ ብትኩርነት ከይተደረተ ኣብቲ ንሓይልን ብርትዕን ሓደ ህዝቢ ዝድርዕ ቁጠባዊ ልምዓት እጃሙ ካብ ምብርካት ኣይክበኩርን እዩ። ነቲ ኣብ ከባቢኡ ዘሎ ኩነታት ብትኩርነት እናተኸታተለ ድማ ንሰላምን ርግኣትን ናብ ዝለዓለ ጽፍሒ ኣዕሪጉ ንህንጸትን ዕብየትን ወትሩ ድሉው ምዃኑ ክቕጽል እዩ። ክብርን መጎስን ንጅግና ሰራዊትና፣ ንቑሕን ጽኑዕን ህዝብና፣ ብሱልን ኣርሒቑ ዝጥምትን መንግስቲ ኤርትራ። ሰላም፣ ከመይ ኣለኹም? ኣብ ውሽጢ ሃገርና ወጻእን ትርከቡ ዝኸበርኩም ተዓዘብቲ መደብ ዋልታ ሚኒስትሪ ምክልኻል፣ ከመይ ቀኒኹም? ንሎሚ እውን ከምቲ ልሙድ መደብና ሒዝና ኣብ ሰዓትና መጺና ኣለና። ክሳብ ፍጻመ መደብና ክትከታተሉና ብኽብሪ እንዳዓደምኩ፣ ናይ ሎሚ ትሕዝቶ መደብ ዋልታ ከላልየኩም። ዋልታ፣ ዋልታ ህዝብን መንግስትን። ከም ቀዳማይ ትሕዝቶና ቀሪብናዮ ዘለና፣ ኣብ ሳዋ ንዝካየድ ናይ መዛዘሚ ስነ ስርዓት መመረቕታ ብተምሃሮ ንዝፍጸም ቃለ ማሕላ ዝተዳለወ መደብ እዩ ክኸውን። ንምሉእ ትሕዝትኡ ናብቲ መደብ ከብለኩም እየ። ሰናይ ምክትታል። ድሕሪ ናጽነት ሃገራዊ ኣገልግሎት ካብ ዝፈለመሉ ግዜ ኣትሒዙ፣ ወለዶ ኤርትራ ንሃገሩን ህዝቡን ብቕንዕናን ተወፋይነትን ንኸገልግል ብማሕላ እዩ ፈሊሙ። ኣብታ ንምስልን ኣተሓሳስባን ኤርትራዊ መንእሰይ ብፍቕሪ ሃገር ቀሪጻ ንሃገር እተረክብ ሳዋ። እንሆ ድማ እዚ ብናይ ሓዋሩ ማሕላ ዝጸንዐ ንኡስ ዜጋ ኣብ ሰናያን ሕሰማን ድርዒ ከለላ ኮይኑ ይከላኸለላ ኣሎ። ንስለ ቃል ኣይኮንካን ማለትሲ፣ ብዙሕ ግዜ ማሕላ ማሕላ ክንብል ከለና ዝኾነ ዓይነት ማሕላ ትምሕል ተብል። ኣብኣ ግን ፍልይ ተብላ ንስለ ቃል ኣይኮነትን። ብውሽጥኻ ትብላ እያ፣ ኣነ ንዓይ ትስምዓኒ ማለት እዩ። ብውሽጥኻ ትብላ እያ፣ ብውሽጥኻ ትኣምነላ እያ፣ ኣሚንካ ትብላ እያ። ስለ ዝኣመንካ ኢኻ ኢኻ ትመጽእ። ኣሚንካሉስ ሃገራዊ ኮንካስ፣ ግቡእካ ክትፍጽም ኢልካ ኢኻ ትመጽእ ኣብዚ ንዝኾነ ነገር። ሕጂ እንድሕር ኣሚንካሉ መጺኻ፣ እቲ ክትምሕል ከለኻ ከኣ ኣሚንካ ኢኻ ትምሕል ዘለኻ። ብልብኻ ኢኻ ትብሎ ዘለኻ እምበር ብልሳንካ ኣይኮንካን ትብሎ ዘለኻ እየ ዝብል ኣነ። ከምኡ እየ ከኣ። ማሕላ ክንብል ከለና ብቐሊሉ ዝረአ ኣይኮነን። ማሕላ ዋላ ብስነ ምግባር ክንሪኦ ከለና፣ ብባህልና ክንሪኦ ከለና፣ ማሕላ ምስ ነብስኻ ቃል ኪዳን ትኣስረሉ ማሕላ እዩ። ካብኡ ብዝምንጩ ወይ ካብኡ ብዝፍልፍል ከኣኒ ንሃገርካ ከኣ እንታይ ክትገብረላ ኣለካ? ካብቲ ማሕላኻ ንኸይትወጽእ ከ እንታይ ክትሰርሕ ኣለካ? ካብኡ ዝመንጨወ ከኣ እቲ ማሕላ ርዝነቱን ሓይሉን ኣብዚ ይረኣየካ። ኩሉ ግዜ ክትምሕል ከለኻ ካብ ኩሉ ናይ ወገን ሃይማኖት ጸቢብ ኣተሓሳስባ ወጺኻ ብዛዕባ ሃገር፣ መንነት፣ ታሪኽ እንድሕር ክትሓስብ ኮንካ ተኣኪብካ ኢኻ ሓደ ነገር ትገብር ማለት እዩ። ዕላምኡ ከኣ እንታይ እዩ? ንኽትሕይል ማለት እዩ። ንኽትሕይል እኮ ክትተኣኻኸብ ኣለካ። ንኽትተኣኻኸብ ከኣ ናይ ሓባር ዕላማ ክህልወካ ኣለዎ። ናይ ሓባር ዕላማ ተሃልይካ ከኣ ሃገር ትበሃል ኣላ ማለት እዩ። ሃገር እተሰክመትካ ግዴታን ሓላፍነት ክትፍጽም ከኣ መሰረታዊ ግዴታኻ እዩ። ነዚ ንኽትገብር ከኣ ኩሉ ግዜ ኣብ ማሕላኻ ክትጸንዕ ኣለካ። ዘዕበየካ ነገር እንድሕር ኮይኑ፣ ዝዓበኻሉ ነገር ኩሉ ግዜ ምሳኻ ስለ ዝኸይድ፣ እንድሕር ትፈርሖ ኮንካ ትፈርሖ ኢኻ፣ ተኽብሮ ተኾንካ ተኽብሮ ኢኻ። ምጥልላም ኣመልካ እንድሕር ኮይኑ፣ ዝዓበኻሉ እንድሕር ኮይኑ ጠላም ኢኻ። ነቲ ቃል ምኽባር፣ ቃል ምጽናዕ ከኣ ዝዓበኻሉ ተኾይኑ፣ ካብ ሕጻንካ ኣብ ወለድኻ ትርእዮ፣ ኣብቲ ከባቢኻ ትዕዘቦ፣ ንስኻ ትኾኖ፣ ዘይከውን ነገር ክትገብር ከለኻ፣ ጥልመት ከተርኢ ከለኻ ብቆልዓኻ፣ ክትሕሱ ከለኻ፣ ትበሃል ኣላ ኣብታ ስድራ። ዳርጋ ኩሉ ኤርትራዊ ካብኡ ከምኡ እዩ ዝዓቢ። ኤእ እንዳተባህለ እዩ ዝዓቢ። ሕጂ በዚ ስለ ዝዓበኻ፣ እታ ቃል ትኣትዎ፣ ትምሕሎ፣ ዋላ ብደረጃ እምነት በሎ፣ ኣብ ምስልምና በሎ፣ ክርስትና በሎ፣ ክምሕል ከሎ ሓቂ እንተኾይና እዩ ዝምሕል። ማሕላ ምስ ተማሕለ ካብቲ ዝመሓልካሉ ሃዲድ ከይተንደልህጽ፣ ሃገርካ ኣብ ዝጸውዐትካ እዋን፣ ሃገርካ እትደልዮ ነገር ንኽትገብር፣ ሃገርካ ኣብ ዝጸውዐትካ ኣለኹልኪ ንኽትብል፣ ሃገር ትደልዮ ጠለባት ኩሉ ንኽተማልእ ደራኺ ሓይሊ እቲ ቀዳማይ ደረጃ ኮይኑ ዝስራዕ ማሕላ እዩ። ስለዚ በዚ ማሕላ እዚ ድማ ካብዚኣ ደረጃ፣ ካብዛ ቦታ እዚኣ ዝወጽእ ምሒሉ ይወጽእ፣ ኣብ ዝተኣዘዞ ይኣቱ፣ ግበር ኣብ ተባህሎ ይገብር፣ ስለ ሃገሩ ድማ ኩሉ ነገር ድምር ኩሉ ዓይነት ነገር ከኣ ይገብር። ክትምሕል ከለኻሲ ንኽንድዚ መዓልቲ ንኽንድዚ ዋርሕ ኣይኮንካን። ኣነ ብህይወት ክሳዕ ዘለኹ ንሃገረይ ብግቡእ ከገልግል፣ ንህዝበይ ከገልግል ኢልካ ኢኻ ትምሕል ዘለኻ። ስለ ስጋዕ ዘለኻ ይወስደካ እዩ። ትርዳእ ኣለኻ? ኣነሲ፣ 30 ዓመትና ነብዕል ኣለና ሕጂ ኣብ ሳዋ መጺና። 30 ዓመት ብግቡእ በታ ዝበልክዋ ይኸይድ ኣለኹ። በታ ዝመሓልክዋ መሰረት ይኸይድ ኣለኹ። ስቲል ክኸይድ እየ። ማሕላ ናይ ስዉእ እዩ። ስዉእ ኸኣ እንድሕር ዳኣ ምሒልካሉ፣ ብስም ሽሙ እንድሕር ምሒልካ፣ ሃገር ክተጽንዕ ኣለካ ማለት እዩ። ስለዚ ከምቲ ኣቐዲሞም ብጾተይ ክዛረቡ ዝጸንሑ፣ እዞም መጀመርያ ደምሓሉና ንሳቶም ብመሰረቱ ከኣ ክሳብ 36 ዙርያ ምሒልና ኣብዚ ደረጃ እዚ ክንበጽሕ ክኢልና ሃገር እያ ማለት እዩ። ሳዋ እንተዘይትህሉ እኮ ሃገር የላን ማለት እዩ። ሳዋ እንተዘይትህሉ እዚ ሕጂ ነስተንፍሶ ዘለና ኣየር ንጹህ ኣይመስተንፈስናን። ስለዚ ሳላ ዝመሓልና፣ ሳላ ዝተኣከብና፣ ሳላ ዝነቃሕና ሃገራዊ መንነትና ኣጽኒዕና ንኸይድ ኣለና። ማሕላን ሳዋን ክልተ ግን ከኣ ዘይነጻጸሉ ውሉድን ኣደን፣ ሰብን ምድርን፣ ጅግናን ሰፈሩን እዮም። እዚ ማሕላ እዚ ኣብ መቓን ናይ ግዜ እናተተርጎመ ንሃገርን ህዝብን ብመስዋእቲ ካብ ተጻባእቲ፣ ብጻዕርን ረሃጽን ካብ ድሕረት፣ ብስነ ኣእምሮ ካብ ተጸባይነት ኣናጊፉ፣ ገና እውን ጽንዓት ኣጎልቢቱ ንቕድሚት ይጥምት ኣሎ። ሳዋን ሃገራዊ ማሕላን፣ እቲ ማሕላ ከይሃፈፈ፣ ከይረሓቐ ኣብ ልዕሊ ልዕሊ ዝደራረብ እዩ። ሓደ ምሒሉ ምስ ወጸ እቲ ሓደ ይደምር። ሓደ ምሒሉ ምስ ወጸ ናብቲ ግቡኡ እንዳፈጸመ ከሎ እቲ ካልእ ከኣ የድሊ። ሕጂ እቲ ማሕላ ካብዚ ቦታ እዚ ኣይወጽእን እዩ። ምሒለ ቀዳማይ ዙርያ ምስ ወጻኹ ብድሕረይ ካልኣይ ዙርያ እዩ መጺኡ። እቲ ማሕላ ከኣ ኣብዚ እዩ ጸኒሑ። ነቲ ማሕላ እቲ ከኣ ምሒሉ ከኣ ይወጽእ። እቲ ሳልሳይ እውን መጺኡ። ብኸምኡ እንዳተወራረሰ ድማ ናብ 36 ዙር ከኣ በጺሑ። ሲትካ እዚ ተማሂርካ፣ ፖለቲካዊ ንቕሓትካ፣ ሃገራውነትካ ኩሉ ተፈቲሹ ኣብዚ ደረጃ እዚ በጺሕካ ኣላ። ሶ እንታይ ብድሕሪ ሕጂ ንትብል ክትምልስ ተኾንካ በታ ቃለ ማሕላ ኢኻ ትምልሳ። ስለዚስ ኣይቋረጽን እዩ። ከምቲ ውላድ ስቕ ኢሉ ዝቕጽል፣ እቲ ወለዶ ማለት እየ። ኣብ ሓደ ስድራ ጥራይ ዘይኮነስ እቲ ጀነሬሽን እሱ ይወልድ ይወልድ ይኸይድ፣ እቲ ተወለደ ከኣ ይዓቢ ይወልድ ይወልድ፣ ከምኡ እንዳበለ ስለ ዝኸይድ ናን ስቶፕ ኣየቋርጽን እዩ እቲ ዋሕዚ ማለት እዩ። ባህሊ ኤርትራ እምነት ኣለዎ። ድሕሪ ምሒሉ ኣብ ዕላምኡ ጸኒዑ ዝኸይድ እዩ። ከምዚ ካልእ ናይ ጎረባብትና ባህሊ የብሉን። ኣብ እምነቱ ኣብ ማሕልኡ ጽኑዕ እዩ። እዚ ካብ ወለድና ዝወረስናዮ እዩ። ምናልባት ባህሊ ህዝባዊ ግንባር ኣሎ፣ ባህሊ ህዝቢ ኤርትራ ከኣ ኣሎ። እዚ ተኣሳሲሩ ስለ ዝኸደ ናይ ብሓቂ እቲ ማሕላ ዝበሃል ጸኒዑ ይኸይድ ኣሎ ማለት እዩ። ኣሽሓት ጀጋኑና ከፊልና ዝረኸብናያ ናጽነት እያ። ነዚ ክትዕቅብ እንተተኾንካ ከኣኒ ከምቲ ኣቐዲመ ዝበልኩኻ ኣብ ሓደ ቁራዕ በሲልካ ወጺኻ ብዛዕባ ሃገርካ መንነትካ ትሓስበሉ መንገዲ ትፈጥር ኣለካ። ስለዚ ማሕላን ኤርትራን በዚ መንገዲ እዚ ክገልጾ እኽእል ማለት እዩ። እቲ ማሕላ ልክዕ ከም ወሓዚ ማይ እሞ ረኣዮ። እቲ ወሓዚ ማይ እንዳተሰተየ ዝኸይድ ኣሎ፣ ናብ ካልእ ዘላግስ ኣሎ፣ ትኽ ኢሉ ኸኣ ናብቲ ሩብኡ፣ ናብ ዒልኡ፣ ናብ ባሕሩ ዝኣቱ ኣሎ። እቲ ዝስተን እቲ ዝእለን ገዲፍካ ናብታ ባሕሩ ዝኸይድ ዘሎ ብኡ ጌርካ ክትሪኦ ከለኻ ግን እቲ ማሕላ እንዳተወራረሰ እንዳተወራረሰ ነቲ ቅኑዕ መንገዲ ዘትሕዘካ እቲ ዓንዲ ሃገራውነት ኮይኑ ዘገልግለካ እቲ ማሕላ እዩ። እወ፣ ሕጂ እንታይ ድዩ ሳዋ ክንብል ከለና እታ ማሕላ ምሳኣ እያ ትመጽእ። ሳዋ ኣትዩ ከይመሓለ ዝወጽእ የለን። እታ ቃለ ማሕላስ ፈጺሙ እዩ ዝወጽእ። ግቡኡ ፈጺሙ፣ ኣገልግሎቱ፣ እታ ታዕሊሙ ወዲኡ፣ ገለ ወዲኡ ሲ ናብታ ማሕላ እዩ ዝሰግር። ሕጂ በታ ማሕላ ሰጊሩ ኸኣ እተን ዝመሓለለን ከኣ ይትግብረን። ሓንቲ ካብአን እታ ሃገር ምውሓስ እያ። ከም ዘይነጽፍ ዛራ፣ ዘይብተኽ መንገዲ፣ ዘይዕጸፍ ቃል፣ ማሕላ ኤርትራውያን ውዑያት ዕድመ፣ ካብ ሕሉፍ ንመጻኢ ዘራኽብ ድንድል ኮይኑ ኣሎ። እቲ ካልእ የረክብ፣ ዝነኣሰ ይምሕል፣ ዝሰዓበ ይቕበል። ኩሉ ኣብዚ ሃገር ክውለድ ካብ ማህጸን ኣዲኡ ክወጽእ እንከሎ ኤርትራዊ ኮይኑ ይውለድ። ኣብ ሳዋ ምስ መጸ ኸኣ ኤርትራውነቱ ኣወሪቑን ኣድሚቑን ጅግና ኮይኑ ዳግማይ ካብ ማህጸን ሳዋ ይውለድ። እታ ሶ ካብታ ማህጸን ሳዋ ክውለድ ከሎ ኸኣ እታ ማሕላ ኣላ ምስኣ ማለት እዩ። ካብ መሰረታ እታ ማሕላ ተሪኢኻ ኣዝያ ገላጺትን ናይ ብሓቂ ተትሕዘካ ነገር እያ፣ ንሃገር ተትሕዘካ ነገር እያ። ካብ ኩሉ ናይ ሃይማኖትን ዓሌትነትን ነገር ነጻ ኮንካ ብሙሉእ ዓቕሚ ንሃገር ኤርትራ ከገልግል እየ ብሽም ስውኣት ምሕል ኣለኹ ተኢልካ ናይ ብሓቂ እዚ ንኹሉ ህዝቢ ኤርትራ ጠሚሩ ዝኸይድ ሓደ ኣበሃህላ እዩ ማለት እዩ። ኣነ ያስሚን ጀማል ተሳታፊት ሃገራዊ ኣገልግሎት። ኣነ ሳልሕ ተሳታፊ ሃገራዊ ኣገልግሎት። ንሃገረይ ኤርትራ ብምሉእ ዓቕመይ ከገልግላ። ንሃገረይ ኤርትራ ብምሉእ ዓቕመይ ከገልግላ። ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን። ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን። ንሓድነት ህዝቢ ኤርትራ ክሕሉን ከማዕብልን። ንሓድነት ህዝቢ ኤርትራ ክሕሉን ከማዕብልን። ንዕላማታት ሃገራዊ ኣገልግሎት ክሰርሕ። ንዕላማታት ሃገራዊ ኣገልግሎት ክሰርሕ። እምንቲ። እሙን። ጽንዕቲ። ጽኑዕ። ጻዕረኛ። ጻዕረኛ። ሓቀኛ። ሓቀኛ። ውፍይቲ ወራሲት ሕድሪ ጀጋኑ ስውኣትና ክኸውን። ውፉይ ወራሲ ሕድሪ ጀጋኑ ስውኣትና ክኸውን። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል። ኣገልግሎት ካብ ዝፈለመሉ ዕለት ኣትሒዙ፣ ማሕላን ዓቕሚ ኣዳም ዝበጽሐ መንእሰይን ልሳንን ግብርን ኮይኖም ይቕጽሉ ኣለዉ። ሕጂ ኣብ ቀዳማይ ዙር ኣነ መሪሕ ኮይነ ናይቲ ቃለ ማሕላ፣ ኣነ ቃለ ማሕላ ፈጺመ ማለት እዩ። በዓልቲ ቤተይ ከኣ ቀዳማይ ዙር ስለ ዝኾነት ምስቲ ብድሕሪት ኮይና ልክዕ ደድሕረይ ከምቲ ኩሉ ሰራዊት ማለት እዩ ቃለ ማሕላ ፈጺማ። ክልቴና እዚአን ሕጂ ኣነ መሪሕ ኮይነ፣ እሳ ከኣ ከምቲ ኩሉ ሰራዊት ኣብ ድሕሪት ኮይና ቃለ ማሕላ ፈጺማ። ብድሕሪኡ ቀጺልና ኣብ መበል 29 ዙርያ ወደይ ኣሚር ጀማል ኮይኑ እታ ቦታይ ተኪኡ ቃለ ማሕላ ፈጺሙ ማለት እዩ። ቀጺሉ ካብቶም ሰለስተ ማለት እዩ። እቶም ሰለስተ ቃለ ማሕላ ዝፍጽሙ ካብኦም ማለት እዩ ኣሚር። ብድሕሪኡ መበል 30 ዙር ከኣ ምንኣሱ ንዕኡ ሪማ ጀማል ጓለይ ማለት እዩ። ንሳ ከኣ ኣብቶም ሰለስተ ኣምሓልቲ ኮይና ማሕላ ፈጺማ። ብኽልተ ቋንቋ እዮም እዚኦም ሕጂ ብዓረብን ብትግርኛን፣ ዓረብ ስለ ዝተማሃሩ ክልቲኦም ማለት እዩ። ዳሓራይ ሳልሰይቲ ከኣ 31 ዙር ተቐይድና፣ 32 ዙር ያስሚን ጀማል እታ ቀዳመይቲ ኣምሓሊት ኮይና ኣብታ ናተይ ቦታ ተኪኣ ከኣ ቃለ ማሕላ ፈጺማ 32 ዙር። ኣርባዕቴና ማለት እዩ። ሰለስተ ደቀይን ኣነን ማለት እዩ። ሃየ በል መንእሰይ ተሰከም ሕድርኻ፣ ውርሻ ቀዳሞት ርስቲ ዓደቦኻ፣ ቅያ ዛንታታትካ በራብር ባዕልኻ፣ እንሀለ ማህደር ተሰከም ኢኻ። ኣተኲርካ ርአ ተዓዘቦ ምድሪ፣ ጽንዓት ከርሲ መሬት፣ ጽንዓት ዕምቆት ባሕሪ፣ ኣሎ ምስጢር ጅግና ይፍልፍል ይዛሪ፣ ኣብ ልቢ ኤሪትራ ዝተዘርአ ወይኒ። ብኸመይ ክገልጾ በየን ክጅምሮ፣ ካብ ቀዳማይ ዳሕረዋይ በርቲዕኒ ውዕሎ፣ ኣብ ኲናት ዝስውድ ዋርሳይ ይከኣሎ፣ ውለዲ ንበሪ ኤሪትራዊት ዋዕሮ። ሕፈሶሞ ሓመዱ ረኣዮ ጠምቶ፣ ኣንብቦ ኣስተውዕል ኣሎ ትሕቶቶ። ዝህበካ ምስጢር ኩሉ ኣቋምቶ፣ ኣተግብሮ ግና ኣይተስተዋሕዶ። ንስኺ ንስኻ ንዘክር ትማሊ፣ ኣብ ጥምጥም ጓይላ ኣብቲ መሪር ገድሊ፣ ሓሊፉ ጅግና ሰላምና ሰዓሪ፣ ወትሩ ተዘካሪ ሽሙ እውን ነባሪ። ውርሻ ቀዳሞት ተሰኪምና ሕድሪ፣ ራኢና ነሕድስ ንዘክር ትማሊ። ቁራስ ካብ መሬትና ከይነድፍር ክብሪ፣ ንሱዩ ፍቕርና ተዘካሪ ክብሪ። ኣንታ ዓንዲ ማእከል ሽግር ተጻዋሪ፣ ምዑት ኤሪትራዊ ዘይትድፍር ክብሪ። ኣብ ሽግር መከራ ንህዝቢ ጠዋሪ፣ ዓለም ገሪምዋ ትንግርቲ መርሃዊ። ሃገረይ ክበሪ ንበርለይ በሊ፣ ኩርዒ ተሓበኒ ብደቅኺ ሎሚ። ብኣእላፍ ኣዕጽምቲ ዝተኸፈለት ሃገር፣ ዋጋ ረዚን ክብሪ የለን ዘደናግር። ንስኻ ንስኺ ኣብ ጽንዓት ንንበር፣ ዓጽሚ ከይወግኣና ኣይንበል ደንበርበር። ንምሓል ብሰማእታት በቲ ክቡር ስሞም፣ ብስብርባር ዓጽሚ ብንጥብጣብ ደሞም። ዋጋ ኣልማዝ ወርቂ ዓረር ስልማቶም፣ ንሱዩ እቲ ዓስቦም ቀዳዲ ጅብኦም። ከመይ ኣሎ ፋኑስ ዘዕረፍካሉ ቦታ፣ ዓንዲ ማእከል ሃገር ዘይብልካ መሰታ። ኣለኻ ዶ ራሕሲ፣ ኣለኻ ዶ ሩፍታ፣ ቀንዴል ብርሃን ልቢ ናይ ህዝብና ዋልታ፣ ዛራይ ወሓዘ ዓጽሚ ደሙ፣ ንስለዛ መሬት፣ ንስለዛ ሪሙ፣ መተካእታ ኣልቦ ህይወቱ ፈሪሙ፣ ኪኖቲ ጸልማት ብርሃን ከም ዘሎ ኣሚኑ። ብኸመይ ይግለጽ መስዋእቲ ናይ ዋዕሮ? መግለጺ የብሉን፣ ካበይ ክረኽቦ? ወሪድካ ደይብካ መዳርግቲ ኣልቦ፣ ሕጽብቲ መዓንጣ ዝሰነቐት ሓቦ። ኣብ ፈቐዶ ጎቦ ፈቐዶ ስንጭሮ ኣሎ እቲ ጅግና ጭርሖ ይከኣሎ። ሃገሩ ይሕሉ ኩሉ ይዕዘቦ፣ መዓስ ደኣ ሞይቱ እንሆ እንዶ እቲ ማዕዶ። ረኣይዎ ሕጂ፣ ረኣዩ እመኑ፣ ኣብ ማእገር ሕቑኡ ሃገሩ ሓዚሉ። የድምጽ እኮ ነይሩ እቲ ስዉእ ጅግና፣ ዓለማዊ መትከል ከይድፈር ብኣና። ልሳኑ ከፊቱ ሓቦ ከስንቐና፣ ብዓወት ንሓፋሽ እንክፋነወና። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ! ተመሊስናኩም ኣለና ክቡራት ተዓዘብትና። ከም ካልኣይ ትሕዝቶና ቀሪብናዮ ዘለና፣ ሚኒስትሪ ምክልኻል ሞያዊ ዓቕሚ ኣባላቱ ክብ ንምባል ኣብ ኩሉ ግንባራት ንዝሰላሰል ዘሎ ስልጠና ዘንጸባርቕ ይኸውን። ንሎሚ ኣብ ምዕራባዊ ግንባር ንኣባላት ደቂ ኣንስትዮ ናይቲ ግንባር ንዝተዋህበ ናይ ኮምፒተር ስልጠና ዘላሊ ትሕዝቶ እዩ ክኸውን። ንምሉእ ትሕዝትኡ ከመይ ይመስል ናብቲ መደብ ከብለኩም እየ። ደጊመ ሰናይ ምክትታል። ሚኒስትሪ ምክልኻል ኣባላቱ ሃገር ካብ ተጻባኢ ካብ ምክልኻል ሓሊፎም ኣብቲ ዝካየድ ቁጠባውን ህንጸታውን ልምዓት ናይዛ ሃገር እጃሞም ንኸበርክቱን ሞያዊ ዓቕሞም ክብ ንኸብሉን ብምሕሳብ፣ ዓቕሙ ብዘፍቅዶ በብግዜኡ ሞያዊ ስልጠናታት ክህብ ጸኒሑን ኣሎን። እዚ ካብ እዋን ብረታዊ ቃልሲ ጀሚሩ ዝስርሓሉ ዘሎ ሞያዊ ዓቕሚ ኣባላትካ ክብ ናይ ምባል ተግባር፣ ሎሚ እውን ብሰፊሑ ይዕየየሉ ብምህላዉ፣ ብዙሓት ካብ ኣባላት ሓይልታት ምክልኻል ኤርትራ ሞያዊ ዓቕሞም ጎልቢቱ፣ ሃገር ኣብ ትጠልቦ ኩለ መዳያዊ ህንጸት ክሳተፉ ክኢሎም ጥራይ ዘይኮነ፣ ብዓቢኡ እውን ካብ ሰራዊት ኣብ ዝፋነውሉ እዋን ንመጻኢ ሲቪላዊ ህይወቶም ዝመርሕሉን ካብ ተጸባይነት ሓራ ዝኾኑሉን ዓይነት ሞያ ብምዃኑ፣ ኣገዳስነቱ ኣቃሊልካ ዝረኣ ኣይኮነን። ስለ ዝኾነ እዩ ኸኣ ዝምልከቶ ኣካል ብዕቱብ ሒዙ ዝሰርሓሉ ዘሎ። ከም መቐጸልታ ናይዚ ክንጠቕሶ ዝጸናሕና፣ ኣሃዱ እዚ ምዕራብ ምስ ሃማደኤ ዞባ ጋሽ ባርካ ብምትሕብባር፣ ንገለ ካብ ደቂ ኣንስትዮ ኣባላቱ ካብ 5 ሓምለ ጀሚሩ ነስታት ኣርባዕተ ኣዋርሕ ዝጸንሕ ኣብ ዓውድታት ኮምፒውተር፣ ሜንቴናንስ፣ ኦፊስ ማኔጅመንት ወይ ከኣ ሴክረታርያል ሳይንስ ዘተኮረ ትምህርቲ ኣብ ከተማ ባረንቱ ይወሃብ ኣሎ። ንሓፈሻዊ መብርሂ ንክህቡና ዝተወከስናዮም ወደብትን ኣዳለውትን ናይዚ ስልጠና ከምዚ ዝስዕብ ይብሉ። ሕጂ እዚ ኣበጋግስኡን ዕላምኡን ሓደ ብምትሕብባር እዚ ምዕራብን ሃማደእን ተወዲቡ ብምርድዳእ ተገይሩ ዝተገብረ ስለ ዝኾነ፣ እቲ መበገሲ ነዚ ይመስል ማለት እዩ፣ ሕጽር ኣቢለ ክገልጾ ከለኹ። ምሉእ ብምሉእ ንደቂ ኣንስትዮ እንድዩ። ሕጂ ደቂ ኣንስትዮ ከዓኒ ኩሉ ግዜ ዋላ ውትድርና እቲ ዝግባእ ክብርን እቲ ቦታን ሒዘን እንተኸዳ፣ ጽባሕ ንግሆ ካልእ ነገራት ክህሉ ይኽእል፣ ወይ መርዓ ድዩ ወይ ካልእ ነገራት ከብል ይኽእል። ኣክንዲ ሰኸም ሕብረተሰብ ትኸውን እታ ጓል ኣንስተይቲ ካብ ዝወጸ ውዒሉ ሓዲሩስ መርዓ ዘይተርፍ እዩ ማለት እዩ። ኣክንዲ ሰኸም ሕብረተሰብ ዝኸውን ኣብዚ ዝኾነ ሞያ ተዋሂበን ጽባሕ ንግሆ ዘነባብረን ሞያ ኣጥርየን እንተኸዳ ካብ ዝብል ሓሳባት ተበገሰ ኮይኑ ስማዕኒ ብላዕሊ ዝተገብረ። እዚ ኸኣ እቲ ዕላማ ከምዚ ጌርካ ከተብሎሲ ነቲ ትምህርቲ ነዚ ብዝካየድ ሒዘንኦ ከይደን ኣብ ዝኾነ ቦታ ክሰርሓሉን ከብላሉን ስለ ዝኽእላ ዓቢ ዕማም እዩ ወይ ዓቢ ክስታይ እዩ ማለት እዩ። ጽባሕ ንግሆ ኸኣ ደቂ ኣንስትዮ ኣብ ዝሃለዋ ሃልየን ኣፍረይቲ ኣክንዲ ተጸበይቲ ዝኾና ካብ ገዛ ወጺአን እውን ንኽሰርሓ ከምተን ዝሓለፋ ኣዴታተን ከምኡ ብጅግንነት ተቢለን ስለ ዝመጻ እዚ ኸኣ ዝበዝሓ እንደይኮነ ግቡአን እዩ ማለት እዩ። ዝኾነ ካብዚ ሞያ ወሲዳ ኣብ ድላያ ትካላት ከኣ ተቖጺራ ነብሳ ክኢላ ንኽትነብር ማለት እዩ። መበገሲ ሓሳብ ብናይ ሃማደኤ ስለ ዝኾነ፣ ሃማደኤ ንተን ደቂ ኣንስትዮና ከምህራ ተባሂሉ እሞ ኸዓ ኣብ ግንባር ዘለዋ ኸዓ ተባሂሉ ሽዑ። ሽዑ ብምውሃድ ምስ ሚኒስትሪ ምክልኻል እዚ ምዕራብ ተዘራሪቦም ማለት እዩ። ኣብዚ ግንባር ዘለዋ ተሳሒበን ነዚ ኮርስ ክመሃራ በቒዐን ማለት እዩ። እቲ ኮርስ ዝሕዞ መደብ ከዓ ቤዚክ ኮምፒውተር፣ ሜንተናንስ፣ ኣብ መወዳእታ ከዓ ሴክሬታሪ ማለት እዩ። እዚ ሰለስቲኡ ዝኣክል ሞያ ሒዘን ዳሕራይ ሽዑ ከምዚ ሞያ ሒዘን ኣብ ሕብረተሰብ ክጥርነፋ ማለት እዩ። መጀመርያ ዝገበርናዮ ምድላው እቲ ተበግሶ እዩ። ከምዚ ዓይነት ሓሳብ ምስ መጸ ቀዳመይቲ ምድላው እታ ምብጋስ እያ ማለት እዩ። ብድሕሪኡ ዝገበርናዮ ምድላው እቲ ዘድሊ ዝበሃል ማተርያልስ ንኣብነት መወከሲ ዝኾኑና ማለት እዩ። ናይ ቤዚክ ኮምፒውተር ተኾይኑ ናይ ሜንተናንስ እቲ ሞያ እንዳሃለዎ ከሎስ ግን መወከሲ ነቲ ክፈስ ነቲ ስራሕ መጽፈፊ ዝኾኑና ማለት እዩ። ነታት ኣብ ምድላው ነጢፍና ማለት እዩ። ሽዑ ብግብሪ ከዓ ፈቲናዮ ማለት እዩ። እቲ መደብ ምስ መጸ ብምርድዳእ ማእከላይ ጽሕፈትን ዞባን ምስ መጸ ማለት እዩ። እዚ ከዓ ተሓቢርዎ ከምዚ ሓሲብና እሞ ከመይ ሓይሽ ገለ ምስ ተባሃለ እሶም ከዓ ብጽቡቕ ተቐቢሎሞ። ጽቡቕ እቲ ትምህርቲ ከዓ እንዳተደጋገፍካ ማለት እዩ። በዚ እሶም እውን ኣበርክቶ ናቶም እውን ብዙሕ እዩ ኣብዚ ትምህርቲ እዚ ማለት እዩ። ናይ ሃማደኤ ጥራሕሲ ኣይኮነን እቲ ስራሕ። ኩሉ ግዜ እቲ ሓሳብ ምስ መጽስ ንስኻ ተበግሶ ኣብቲ ባይታ ከዓ ከመይ ይሰርሕ ከዓ ናይ ክልቴኻ ምርድዳእ እዩ ማለት እዩ። ሕጂ ምስ እዚስ ብጣዕሚ ጽቡቕ ስታይ ዘለና ምትእስሳር፣ ብፍላይ ኣነ ከም ዝርድኣንስ ምስዚ ትምህርትስ ጽቡቕ ኢና ስታይ ኮይንና ዘለና ምስኦምሲ። ድሮ ከማን ንሳልሳይ ግዜ ኢና ሕጂ ኮርስ ንህብ ዘለና። ብጣዕሚ ጽቡቕ እዩ ከዓ ዘለና ምውሃድ ምስኦም። ብኹሉ እንትነአንሲ ብቑዓት ኮይነን ክወጻ፣ ካብቲ ሰራዊት ወፂአን ኣብ ሕብረተሰብ ምስ ተሓወሳ ከዓ ኣብነታውያን ክኾና፣ ኣብ ስርሐን ይኹን ኣብቲ ስራሕ መዳይ፣ ኣብ ናይ ሕብረተሰብ፣ ኣብ ኩሉ ነገርሲ እሰን ምሽ ነቒሐን ሞያ ዓጢቐን ወፂአን ኣለዋ። እሰን ነተን ከምአን ደቂ ኣንስትዮ እውን ክጉስጉሳ ከማዕብላ፣ ኩሉ ነገር ብዛዕባ እዚ ማሕበር ዝግበረለን ዘሎ ከዓ ከብርሃለን እንሻሎ። ንሕናስ ኣብነታውያን ክኾና ኢና ንጽበየን፣ ክሰርሓሉን ሕድሪ ተሰኪመን ከዓ ክኸዳ። ኤርትራዊት ጓል ኣንስተይቲ ኣብ ኩሉ መዳያት ናይዛ ሃገር ማዕረ ወዲ ተባዕታይ እጃማ ኣብ ምብርካት ንእተርእዮ ተወፋይነት ገሊጽካ ዝውዳእ ኣይኮነን። እታ ሕብረተሰባ ንምግልጋል ኩለንትናኣ ዘይትበቅቕ ኤርትራዊት ጓል ኣንስተይቲ ብሞያኣ ንህዝባ ንምግልጋል እውን ከም ወትሩ ኣብ ቅድሚት ተሰሪዓ ትርከብ። ስለ ዝኾነ እዩ ኸኣ እዘን ትማል ትማሊ ኣብ ካልኣይ ምውሓስ ሉዓላውነት ህይወተን ከይበቐቓ ታሪኽ ዝሰርሓ ሸባባት ወዓሩ ንዝተፈጥረለን መኣዲ ትምህርቲ ብዝግባእ ዝከታተልኦ ዘለዋ። ኣብዚ መጀመርያ ቀንዲ ትሕዝቶ ኮምፒውተር ኣሎ፣ ሜይንቴናንስ ኣሎ፣ ኦፊስ ማኔጅመንት ወይ ከዓ ሴክረታሪያል ሳይንስ ማለት እዩ። ብዙሓን 58 እኒ ኩለን ከዓ ካብ ሓይልታትና ኣባላት እዚ ምዕራብ እየን፣ ካብ ክፍላተ ሰራዊት፣ ካብ ሓይልታት ዝመጻ እየን። ትማል ትማሊ ኣብ ሓመድ ድበ ናይ ወያነ ተሳቲፈን፣ ሕጂ ከዓ ጉበአን ስለ ዝኾነ ነዚ ኮርስ ክወስዳ ዝመጻ እየን ማለት እዩ። ሕጂ ግድን ከም ስኬል ጌርካ ከተምጽኦ፣ ሕጂ ግቡኡ እንዳፈጸመ ሰብ መሰሉ ከዓ ከብል ክሳይኒ፣ ኣብዚ መጤን ዋላ እቲ ዝተሓተ ደረጃ ትምህርቲ ዋላ ይሃልወንሲ፣ ኣብዚ ተራዳዲእኻ ደጊፍካ ኣቢልካ ካብ ናብ ስለ ዝኾነ ማለት እዩ። ካብ ወታደር ናብ ወታደር እዩ እቲ ፍልጠት፣ ፍልጠት ተሓባኣሉ የለን። ኩለን ከዓ ብሉጻት ኮይነን ወጻ እየን። ሕጂ ከምዚ ደረጃ፣ ከምዚ ደረጃ ኢልካ ምፍልላይ ደይኮነ። ሕጂ መብዛሕትኡ ካብዚ ናይ ሳዋ ድዩ ካብ ካልእ ተመዲበን ዝመጻ ስለ ዝኾና እተን ዙርያታት፣ እታ ዝተሓተት ትምህርትስ 11 እያ ማለት እዩ። ተቐባልነተን ሕጂ ኣዝዩ ልዑል እዩ ማለት እዩ። ሕጂ ህንጡይነት ተገዳስነት ስለ ዘሎን ነቲ ዝወሃብ ትምህርቲ ብግቡእ እየን ዝከታተሎ። ሕጂ ንስኻ ኸዓ ከይበቐቕካ እቲ ፍልጠትካ ብግቡእ ክተመሓላልፈለን ኣለካ ማለት እዩ። ከም ገምጋመይ በዚ ዝጸንሐ እዩ ማለት እዩ። ዘለዋና ህልዋት ኮምፒውተር 30 እየን። ኣብ ሓንቲ ኮምፒውተር ክልተ ሰባት ኮፍ ስለ ዝብላ፣ እተን ብዝሒ ብ60 ንጅምር። ኣብ መንጎ ገለ የጋጥም፣ ዝጎድላና ይሰኣናኒ ብር፣ እታ ኮመንሲ እታ 60 እያ ማለት እዩ። እዚ ሞያ መጀመርያ ከምዚ ዝኾነ ብቕዓት ኣይሓትትኒ፣ ጥራይ ተገዳስነትን ድሌትን ማለት እዩ። በዚ ተዓዘብክዎ ኸዓ ካብተን መጀመርያ መሊሰን እተን ዳሕረዎት ሕጂ እውን እዘን ዘለዋ እውን ከምዚ እቲ ተገዳስነተንስ ከምዚ ዘይጎድል ማለት እዩ። ፍሉይ ሃረርታ ኣለዎን። ወላ እውን ከም ኣብነት ክገልጾ ካበይ መጻ መስለካ? ካብ ፕሪማ ማለት እዩ። 4 ኪሎ ሜተር ገለ ክኸውን በጺሐን ይመጻ። ክኸዳን ክመጻን 8 ኪሎ ሜተር ኣሎ። ኣብዚኣ ኮይነ ደኺምና ይብላኒ። ወላ ሓሚመን ከማን መጺአን እየን ደፍቅራ። ሕጂ ኣብቲ ትምህርቲ ደለዎ ወይ ኣብቲ ሞያ ክሕዛ ደለዎ ተገዳስነት በዚ እውን ክትገልጾ ትኽእል ኢኻ ዝብል ደሊ ማለት እዩ። ብውልቀይ ክሪኦ ከለኹ ሕጂ ኣብ ምክልኻል ስለ ዘለኻ ጥራይ ናይ ምክልኻል እንታይ ከምዚ ሓድነት ነገር ኣሎ። ኣብዚ ከዓ መፂኦም ማለት እዩ ዝፀንሐ ኣብዚ ምስ መፃኻ ንሪኦ ነገር ኣሎ። ኣብቲ ናይ ሻሂ ነታ ናይ ሻሂ ግዜ ማራ ሃርፋ ክዕልላ ናብቲ ናብቲ ክብላ ገለ እቲ ዲሲፕሊን እንዳሃለዎ ከሎ ማለት እዩ። ኣብታ ክላስ ዝግበር እውን በብክልተ ኮፍ ስለ ድብላ እተን ክልተ ክሰርሓ ከለዋ ተሰሪሕና ናብቲ ከይደን ከመይ እያ ኢለን ተሓተታ። ሕጅስ ከም ዝተነፅሎ ገለስ ኣይትርእን ኢኻ። ጥራይ እንታይ ኢኻ ትርኢ? ከምዚ ውህደት ዓይነት ዘለዎ ስራሕ ኢኻ ትርኢ ማለት እዩ። ብጣዕሚ ሓያላት እየን ከማን ድገርመካ። ማለት ደይ ዝፅበዮ ሓቂ ዝሓይሽ ከምዚ ብፍላይ እዘን ዝሓለፋ ዝረኣናየን እዚአን እኮ ሕጂ እንድየን ዘለዋ መስርሕ እዘን ዝሓለፋ ዝረኣናየን ግን ኩሉ ስነ ስርዓተን ትምህርተን ገለ ትሪአን ከለኻ ሲ ማራ እየን ንፉዓት። ሕጂ ምሳና ከዓ ፅቡቕ ምውሃድ እዩ ዘለወን። ልክዕ ከም ኣሕዋትና ጌርና ኢና ንሪአን። ከማና ከዓ መንእሰያት ስለ ዝኾና ከዓ ኣብ ዝኾነ ነገር ከዓ ተወሃሂድና ምስአን ንሰርሕ። ፅቡቕ ምውሃድ ዘለና ንፉዓት እየን ከዓ። ሕጂ ኣብቲ ናይ ኣመራርፃ ተምሃሮ ብኣሃዱ ተመሪፀን ገለን ስለ ዝመፃ ዋላ ሓንቲ ፀገም የለን ማለት እዩ። ኣብቲ ንሕና ኸዓ ኣነ ሕጂ ብነብሰይ ከብል ከለኹ ኣብቲ ቀዳማይ ኮርስ ዝነበረኒ ኣፍልጦን ተመክሮን ኣብዚ ሕጂ ግዜ ዘሎን በበይኑ እዩ ማለት እዩ። ኩሉ ግዜ እንዳተመኮርካ ሓድሽ ፍልጠት እንዳደለብካ ክትምህር ኢልካስ ዝያዳ ኢኻ ትፈልጥ ማለት እዩ። ሕጂ ኣዝየን ብሉፃት ተምሃሮ ኸዓ ምሳኻ የብላ ኸዓ ከምዚ ሕጂ ኣብቲ ክንሪኦ ዝፀናሕና ብሕቶታት ከይተረድአን ክሰግራ ስለ ደይደለየ ኣዋጣሪ ሕቶታት ኣምፃልካ ግድን ከምኡ ከይመፃኒ ኢልካ ሙሉእ ምድላው ጌርካ ኢኻ ተብል። ካብቲ ዝነበረካስ ዝያዳ ብቕዓት ሒዝካ ትወፅእ። ግድን ናብኡ ጥራሕ ንምህር ጥራሕ ደይኮነስ ንሕና እውን ተማሂርና ኢና ንወፅእ ዘለና ማለት እዩ። ካብ ሓደ ክፍለ ሰራዊት ካብ 18፣ 21፣ 23 እንዳበልካ ሓደ እንዳገበርካ እቲ ጉሩፕ ከምኡ ጌርካ 10 ጉሩፕ፣ 12 ጉሩፕ ተብል ማለት እዩ። እቲ መምሃሪ ኣዳራሽ ክሳይ ስለ ዘሎ ዋላ ሓንቲ ፀገም የለን። ነንሕድሕደን ከዓ ተራዳዲአን ኸዳ በቲ ከዓ ሌላ ፈጥራ ማለት እዩ። ከምዚአን ንኣሽቱ ኣሕዋተይ እየን። ከምዚ ንእሽተይ ሓፍተይ ድምህር ዘለዎ ኮይኑ ዝስማዓኒ ማለት እዩ። እዚ ዋላ ሓንቲ ምሻሎ ከምዚ ኣይትደክምን ኢኻ ብዘይ ቀልዓለም ማለት እዩ። ካልኣይ ከዓ እቲ መሳርሒታት ሁሉ እንዳሃለወ ናትካ ማለት እዩ። ካብታ ቀዳመይቲ ኮርስ እታ ካልኣይቲ ኮርስ ኣነ ይሓይሽ ነይረ። ካብታ ካልኣይቲ ከዓ መይሰ ሕጂ ከዓ መይሰ ይሓይሽ ማለት እዩ። ተመክሮ ትወስዶ ከዓ እንታይ ገብረካ የቃልለልካ ነቲ ስራሕ ማለት እዩ። ክሳብ ሕጂ ኣየፀገመናን እቲ ሞራልና ከዓ ከምዚ ዝረኣኻዮ ማለት እዩ። እዚ ንሳልሳይ ግዜኡ ዝወሃብ ዘሎ ክልሰ ሓሳባውን ግብራውን ስልጠና ዓቕምን ተቐባልነትን ተምሃሮ ኣብ ግምት ዘእተወ ኮይኑ ዝኽተሎ ኣገባብ ኣመሃህራ እውን ብኡ ዝተቐየደ እዩ። ከም ውፅኢቱ ከዓ ዳርጋ መብዛሕትአን ሰልጠንቲ ንዝወሃበን ትምህርቲ ኣብ ተግባር ከውዕልኦ ጀሚረን ብምህላወን ጥቕሚ ናዚ ዓውዲ ትምህርቲ ጎሊሑ ይረኣየካ። ኣትሊስት ኣነ እኳ ከምዚ ዕድል እየ ዝብላ። ብሓፈሻ እዚ ደረጃ ትምህርቲ እስታይ ይገብር እዩ፣ ፎካስ ይገብር እዩ። ሕጂ ደረጃ ትምህርቲ 12+1 ገለ ብኣ ትምህርቲ ብጣዕሚ ፈትየዮ፣ ድሌት ነይርኒ ሓቂ ዘረባ። እቲ እንዳሕለፋ ኮርስ ብኸመይ ከም እንዳሕለፋን ኣይደምደብርሓን። ኣብዚኣ ምስ ኣተወ ግን ብጣዕሚ ደስ ኢልኒ። ጽቡቕካ ዋላ ሓንቲ ደሸግር የብሉን። ጽቡቕካ ንኸይድ ኣለና ማለት እዩ። መምሃራና ዝገብርዎ ዘለዉ ሕጂ ኩሉ ግዜ ኣብ ትምህርቲ ክትመሃር ከለኻ፣ ሕጂ ኣብ ዝኾነ ትምህርቲ ብሓፈሻ ዋላ ሕጂ ሰለስተ ስቴፕ እዩ ድሕዝ። ማእኸለት ኣለዉ፣ ንፉዓት ኣለዉ፣ ለወርካ ኣለዉ። ሕጂ መምሃራና ኩሉ ግዜ ነዚ ካራክተር እዚ ተስታይሎም በቶም ዝነፋዕና፣ በቶም ማለት ቅሩብ ሕጂ ዝበልካ ኣይኮኑን ድኾር፣ እንታይ ደኣ በቲ ለወር፣ በቲ ታሕቲ ኣቨሬጅ ይወስዱ እሞ ሽዑ ብኡ ገምጋም ወሲዶም እዮም ነቲ ብታሕቲ ደረጃ ደሎ ትሒቱ ናብቲ ላዕሊ ዘሎ ተምሃራይ ከመይ ገይሩ ክበፅሕ ከም ዘለዎ ኢሎም እዮም ብፅቡቕ ግዜኦም ሰዊኦም ዘረዱና ማለት እዩ። ያዕኒ ኣነስ ንሰርስ ንረኸብኩሁ ንሰርህላ ዲብ ግልሕት ትርሕም፣ ግልሕት ፈቴ፣ ግልሕት ተአፍህም፣ እንተ ሐኮበደም፣ ያዕኒ እንሰ ኢትደሃልኒ፣ ለገት ሓይት ሐኮበደት ምንካ ለሓተ እንደ መጸት ተርእየካሳ፣ ኮፎ ተእላ ገለ ትብል ብዙሕ ለይ ኣለቡኒ፣ ስክፍታታት ኣለቡኒ። ጃስት ዕድል እየ ክብሎ ዝኽእል ኣነ ማለት እዩ። ምኽንያቱ ምስቲ ብዙሕ ሰብ ኣብኡ ዘሎ ከምዚ ገይሮም መሪጾም ናብዚ ከምጽኻ ከለዉ ከም ዕድል እዩ። ቀዳምነት ድማ ነዚ ክኸውን ዝገበራ እዚ ናይ ደቂ ኣንስትዮ ቀዳምነት ንዐን ምስጋና ይግበአን እዩ፣ ምሽ ዶ? ንዐን ነዚ ነገር ክገብራልና ዝኽኣላ ማለት እዩ። ስጋዕ እዚ ሰዓት እዚ ሓቂ ምዝራብ እቶም መምሃራን ቀንዲ ክነኣዱ ይግብኦም እዩ። ምኽንያቱስ ብጣዕሚ ወላ ኣነ ደገ ወፂኤስ ከምዚ ናቶም ኣመሃራ ክመሃር ኢለ ኣይሓስብን። ምክንያቱ ብጣዕሚ እዮም ንፉዓት። ማለተይሲ ኣብ ትሕቲ ውትድርና ኮንካ ከምዚ ዓይነት ዕድል ክትረክብ ብጣዕሚ ፅቡቕ ነገር እዩ። ካልኣይ ቀንዲ ከዓ በቃ ማለተይ ፅቡቕ ገይሮም እዮም ዝምህሩና ዘለዉ። ብዙሕ ነገር ከዓ ከሲብና ኣለና ስቲል። ነቶም ኣብዚ መፂኦምና ዘለዉ ሰባት ነዊሕ ዝገበረ እዩ። ሕዚ ሓደሽትስ ኣይኮነን። ብዙሕ ነገር ዝረኣያ፣ ብዙሕ ነገር ዝተምሃራ ሰባት ኢና መፂና ዘለና። ስለዚ ከማን ዳርጋ ንክትዕልልስ ግዜ ኣይትረክብን ኢኻ። ምክንያቱ እታ ግዜኻ ኣብታ ትምህርቲ ኢኻ ተሕልፋ። እንዳተረዳዳእኻ ኣብ ሓንቲ ክልተ እንዲኻ ኮፍ ትብል፣ እንዳተረዳዳእና ኢና ንሰራርሓሉ ማለት እዩ። ማለትሲ ትምህርቲ ኮምፒውተር ተማሂርካ ከምዚ ትምህርቲ ተማሂርካስ ናብ ዝለዓለ ደረጃ ክትበፅሕ ፅቡቕ እዩ እቲ ትምህርቲ። ኩላህና ኣብዚ ክላስ ዘለናስ ከምዚ እቲ ደረጃ ትምህርትና ዋላ ገለስ ማዕረ ኣይኮነን። ከምዚ ከይደኸሙ ወይ ድማ ከይተሓለሉ ገለስ ማዕረ ንኸምፅኡና ይፅዕሩ እዮም እቶም መምሃራን፣ ብጣዕሚ ንፉዓት እዮም። ሕጂ ከምዚ ክትሪኦ ከለኻ ኣይንፋለጥን ኢና። ኣብዛ ትምህርቲ ኣፋሊጣትና ምሽ? ሕጂ እዛ ትምህርቲ ፋሊጥና ክንሳ ብዙሕ ኣለዉ፣ ናይ ኮሌጃት ኣለዋ። ቅድሚ ሕጂ ኮምፒውተር ዝፈልጣ ሰባት ኣለዋ። ከምዚ ከማይ ከዓ ኮምፒውተር ከመይ ኣይንፈልጣን ነርና። ስታይ ንሶም ከዓ ንዕኡ ፈሊጦም ሓዋዊሶም እዮም ኮፍ ኣቢሎምና ዘሎ ማለት እዩ። ኣብ ሓንቲ ላፕቶፕ ሲ ክልተ ሰባት ማለት እዩ። ሕጂ ተሓጋጊዝካ ነንሕድካ ግድን ክልቴኽንስ ክትሰርሓ ኣለክን። እታ ሓንቲ ሰሪሓታ ዘይኮነስ እቲኣ ዝሰርሐታ ኮፒ ምግባር ወይ ገለ ካልእ ዘይኮነ፣ እቲኣ ዝሰርሐታ ግድን እቲኣ ክትደግማ ኣለዋ እንዳበሉ ስለ ዝመሃሩና ብጣዕሚ ፅቡቕ ኣለና። ፍቕርና ከዓ ብጣዕሚ ፅቡቕ ኣሎ፣ ይቐፅለልና። እወ፣ እዚ ዕድል እዚ ቀሊል ኣይኮነን። ከምዚ ከማይ ክረኽባ ክንደይ ኣለዋ፣ ብሕጂ እውን ዕድል ፈጢረለን ይፅበያ ኣለዋ። ቀሊል ኣይኮነን። ኣነ ከዓ ብሓቂ ትምህርቲ ይፈቱ እየ። ዝኾነ ዓይነት ሞያ ክወስድ ማራ እየ ዝደሊ ነይረ። ኣጋጣሚ ከዓ ዕድል ኮይኑ ኣነ ከዓ ወፅየ ማለት እዩ። ናይ ዕድል ነገር እየ ክብሎ ዝኽእል። መጻኢ ዕጫ ናይዛ ሃገር ኣብ መንእሰያታ ዝምርኮስ ብምዃኑ፣ ብሞያ፣ ፍልጠትን ስነ ምግባርን ዝተሃንጸ መንእሰይ ከኣ ብኹለንትናኣ ዝማዕበለት ሃገር ክሃንጽ ስለ ዝኽእል፣ ዝምልከቶ ኣካል ደኺመ ከይበለ ሒዝዎ ንዘሎ መደብ ብዝያዳ ኣማዕቢሉ ንክቕጽሎ ለበዋና ነመሓላልፍ። ንሰልጠንቲ ከኣ ሰናይ ናይ ትምህርቲ ግዜ ክኾነለን ብምምናይ መደብና ኣብዚ ንዓጹ። እቲ ሓጺሩ ጠጠው ክብል የብሉን፣ ቀጻሊ ክኸውን ኣለዎ። እቲ ምትሕግጋዝ ብእዚ ምዕራብን በዚ ማእከል ስልጠና ደቂ ኣንስትዮን እዩ ዝካየድ ዘሎ። እዚ ኮርስ እዚ ብጣዕሚ ጠቓሚ ስለ ዝኾነ፣ ማለት ትምህርቲ ብዓብዩ ኣይርከብን። ካልኣይ ከዓ ሞያ፣ ሞያ ሕጂ ዝኾነ ሰብ ዝኾነ ክወስደልካ ኸ ፍልጠት ወይ ሞያ ግን ካብ ርእስኻ ዝወስዶ የለን። ስቲል ሕጂ ኣነ ኮንቲኒ ክኸውን እዩ ደስ ዝብለኒ። ኣብቲ ባይታስ ብግድን ክነሪኦ ኣለና። ተማሂርካ ስቕ ትብል ተኾይኑ ዛት ሚኒንግለስ፣ ትርጉም የብሉን። ባት ንዕኡ ኣቬል ምግባር ግን እቲ ሳይስ ክንጥቀመሉ ኣለና። ኣብ ባይታስ ክንሰርሓሉ ኣለና ንሕና። ሕራይ ፈለማ ኣነ ኣብ ኩነታት ከም ዝበልካዮ ብኦፕሬተር ስራሕ ተዋሂበ ይጓዓዝ ነይረ ማለት እዩ። ንዑ ከመይ ጉዳይ ኣለና ወዲእና። ሕጂ ካብ ተዛማዲ ሰላም ስለ ዘለና ነዚ ተዛማዲ ሰላም ከዓ ምምሕዳር ኮይነ ነዚ ናይ ምምሕዳር ስራሕ ንምትግባር ከዓ ናይ ኮምፒውተር ዕድል ተዋሂብኒ እዚ ኮምፒውተር ይመሃር ኣለኹ ማለት እዩ። ካብዚ ወፂኻ ኣብ ዝኸድኩ ከይደ ብምሉእ ልበይ ክሰርሓሉ ምዃነይ ይገልጽ ማለት እዩ። እወ፣ ከምዚ ዕድል ተረኺቡ እተን ደቂ ኣንስትዮ ከምዚ ሞያ ሒዘን ክወፃ እቲ ዝበለፀ ኮይኑ ይስምዓኒ ማለት እዩ። ምኽንያቱ እዚአንስ ተረከብቲ ሕድሪ እየን። እወ፣ ሕጂ ካብዚአን ብምጅማር ሕጂ እዚአን ተማሂረን ኮምፒውተር እዩ እቲ ሞያ፣ ሜንቴናንስ ኣሎ፣ ሴክሬታሪ ብግብሪ ክሰርሓሉ መጀመርያ ንዐን ይላበወን ማለት እዩ። ናይ ስራሕ ዕድል ክፍጠረለን ከዓ በዓል ተስፋ ገብር ማለት እዩ። ብምቕፃል ነተን ድሒረን ዘለዋ ከዓ ከምዚ ዓይነት ዕድል ክፍጠረለን ሕዚ ዝበለፀ ኮይኑ ይስምዓና እዩ ማለት እዩ። ማለት ዝረኽብኦ ዘለዋ ሞያስ ቀሊል ኣይኮነን። ማለት ኣብ ባይታ ወሪድካስ ባጀት ከፊልካ ክትመሃሮ ገለ መለስ ኣዝዩ ከቢድ እዩ። ሕጂ እዚ ማሕበር ከዓ ከም ብፍሉይ ንዐአን ዝገብረለን ዘሎ ከዓ ንኹሉ ተረዲአንሲ ከይሓመቓ ክሰርሓ ከም ዘለወን ጥራይ ክላበወን ዝደሊ። እዋ፣ እላ ኮርስ ምን ዋስል ተሓይስ እብል ኣነ። لأنه يعني መንፈዐት ብታ። وبالذات እግል ወለት አንስ يعني ብእለን ክፍልታት ልህለያ ገለ ክነ ፍሮስ ምን ልትፈታሕ እግለን ሰና ዓላ። እዚ ትምህርቲ እዚ ንደቂ ኣንስትዮ ብጣዕሚ ፅቡቕ እዩ። ካባና ከዓ ክቕፅል ይደሊ ማለት ነተን ብድሕሪና ዘለዋ ደቂ ኣንስትዮ። እዚ ትምህርቲ ቀፃልነት ክህልዎ ይደሊ። ሳልሳይ ኮርስ ኢና ንሕና። ቀፃሊ እውን ክቕፅል ይደሊ። ሕጂ ቀዳማይ ኮርስ ምስ ተምሃራ ካልኣይ ምስ ቀፀለ ሳልሳይ ከም ዘሎ ኢና ንፅበ ነርና። ሕጂ እውን ገና ንፅበያ ኣለዋ። ቀፅልዎ፣ ምክልኻል እዚ ምዕራብ ቀፅልዎ ብሎም ነተን ናይዚ ማእከል ስልጠና ናይ ደቂ ኣንስትዮ ሃማደኤ ከዓ ቀፃሊ ክኸውን ንኸቋርፅ የብሉ። ክቡራት ተዓዘብቲ መደብ ዋልታ ሚኒስትሪ ምክልኻል፣ ንሎሚ ዘዳለናዮ ትሕዝቶና እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ክልተ ሰሙናዊ ብዝተፈላለየ መደባት ክንራኸብ ኢና። ክሳብ ሽዑ ኣብ ዘለኹሞ ሰላምን ጥዕናን እንዳተመነኹ መደበይ ክዛዝም እየ። ደሓን ቀንዩ።